ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና ምስኹም ሰንሐደላው ንቕራብ ንሻይ ገብረሃንስ እየ ንሎ ንኽልተ ዕዱማት ሒዘልኩም ቀሪበ ኣለኹ። ዕዱማተይ ሳባ ቀለታ ካብ ካናዳ ከምኡውን ኼርያ ባዕልክ ተላለየና ስማ ሙሉእ ስምን ድሕረ ባይተን ከላልያን እየን። ሎሚ ነካይዶ ዘለና ዕላል ብምኽንያት እቲ ኣብ ሱዳን ወይ ከዓኒ ኣብ ከሰላ ማእከላይ ደረጃ ቤት ትምህርቲ ንነዊሕ ዓመታት ክሰርሕ ዝፀንሐ ቤት ትምህርቲ ኣሎ። ብዛዕባኡ ኣመሰራረትኡ ኣጀማምርኡ ኣብኡ ስለ ዝተምሃራ ንሰን ከዓ ድሕረ ባይተን ምስቲ ቤት ትምህርቲ ሕጂ ዘለዎ ኩነታት ብዛዕባ ዝመፅእ ዘሎ መደባቶም ክዕልሉኒ ምሳይ ተረኺበና ኣለዋ። እስኪ በብሓደ ሞድናትን ድሕረ ባይታን ንስኡ ካብ ምትእስሳር ዘለክን ተመክሮ ንመንገራኒ ሽዑ ናብቲ ተቐሪቡ ዘሎ ሕቶታት ክንኣቱ ኢና። حاجة متجمر خجمر ده خير جمري. السلام عليكم ورحمة الله وبركاته. كبرات أحوات أحسن أقدم راديو الرينان نحاو ششاين دل على مسكانا أن نقربكم بنفسي كلا لكم كجمري. أنا خيرية شريف آدم بحل أب فانكوفر كندا يقمت أب بيت مرتي يونسكو مجمرة خجمرون كله أب شحن 977 جميرة شحن 980 كا ودي مالتيو أب زوان زي از ريجسترد نرس يسرح. مست بيت مرتي ناي كسلا مخلاوي درجة كارين درجة ميكان سلا زنبرك متسار نزخرن أو خلهم نشتري كافلنا. اوكي ما انا كاب 10 كساب 10 تقلتي تمهيري 3 عمت دحريقو مچم كمتي كله سب بستفل عليه من قدي نسدت امرحنا مجرشا كندا مسمطخو دحري قرب عمتات نتمرتي تمليسه باشلر اوف ساينس ان نرسين ودي ادرن ريجسترد نرس يسرح له اب نيرو ريهاب يونيت يسرح له بتوان زي دحر خندي ابتفل عليه ناي نرسين ديبارتمنت انا سرحكو يونيتس كصيله مالتي ابزوان زغن اب نيرو ريهاب يسرح له. اوكي سابقه ثانك يو مجمرة مسكانة راديو إرينا كلها نسمعتنا نزل برنامج زكاتاتولون يا سابع على تبعال أب زابيت مرتي كم ينسكت فلت كاب شابعي كساب 10 خلتي تماهيرة مالتيو بفوليبول تساوتيت يوم كلهم سفوتو نخاني سقا حجوين تساوتي ناتي تشمي و سابا فوليبول يوم دبلني ما ودي كاب أوبس كندا مسئ كاب 79 مالت كاب 79 كساب 85 أبزي أبي تمرت تماهيرة كاب أون كندا أمريكا أبزوين يونيفرسيتي تماهيرة كتيلة كم settlement worker نحدث تسدتني تدمتو ناي مترقام يكون ناي نبرة متطح إذا مسألة مستفل عليه محبرات يسرح له مالتي. هراي زيادة لمي علالنا بتي بيت مرتي نايك سلاسل توكر نوخن ملسينا هرا خيرا بيت مرتي معاس تجميرو سلامتاي تجميرو انتاي دلاينت نيرو كجمر كله زنبركي زخري وإذا أكبكي حبريتا وي تفلتي أنا قراك حبرين زي بيت مرتي خم كله إريتراويان نفلطو أب مجرشة 7 إريتراويان تسديدهم السودان أبدهم رحل الأوان ብዙሓት መንእሰያት ትምህርቲ ኣብ ዘይብሎም ኮለል መለል ክብሉ ኣብ ዝተረኣየሉ እዋን ተጋድሎ ሓርነት ኤርትራ ኣብዚ ብዙሕ ግዜ ተፃዊታ ምክንያቱ እዞም መንእሰያት ዕድሎም ብከንቱ ንከይጠፍእ ብምባል ሕብረተሰብ ቤት ፅሕፈት ምስ ዩኤንኤችሲአር ርክክብ ኣካይዱ ኣብ መጨረሻ ኣብ ውሳነ በፂሖም ዩኤንኤችሲአር ዩናይትድ ኔሽን ሃይ ኮሚሽነር ፎር ሬፊጂስ ፋንድ ክትገብሮ ነዚ ቤት ትምህርቲ ተጋድሎ ሓርነት ኤርትራ ከዓኒ መማህራንን ካሪክለምን ከተቕርብ ምስ መንግስቲ ሱዳን ስምምዕ ዝተኻየደ ከዓኒ ቤት ትምህርቲ ሱዳን ቤት ትምህርቲ
ንኽተበርክት ተወሲኑ ማለት እዩ ብከምዚ ቅፅል ነይሩ እዚ ቤት ትምህርቲ መጀመርታ ክቅፅሉ እንከሎ ንኤርትራውያን ጥራሕ እዩ ነይሩ ኣብቲ እዋን ንሕና ዝነበርናሉ ማለት እዩ ኣብ መጨረሻ ተስዓታት ግን ሱዳናውያን እስፔሻሊ ካብዞም ኣብ ጅኑቢን ብተወሳኺ ከዓኒ ገለገለ ህንዳውያን ክኣትዉ ጀሚሮም ማለት እዩ ኢትዮጵያውያን እስከማን ኣብኡ ነይሮም ማለት እዩ ብድሕሪኡ እዚ ቤት ትምህርቲ እዚ ድሕሪ ኣብ መጨረሻ ተስዓታት ወይ ኣብ 2200 ከዓኒ እቲ ፋንድ ብዩኤንኤችሲአር ዝግበር ዝነበረ ምስተቋረፀ ካቶሊካዊት ቤት ትምህርቲ ነራ ኤሌመንተሪ ጥራሕ ትምህር ነራ ኣብቲ እዋን ንሕና ዝነበርናሉ ቀሰይ እናበሉ ግን ሓደ ሻብዓይ ገለ ጀሚሮም ነይሮም መስለኒ ዘለና ሓበሬታ ድሕሪ ተጋጊኻ ኣብዚ ኣቕሬታ ሓትት ኣብ መጨረሻ ግን እዛ ቤት ትምህርቲ እዚኣ ከዓኒ ብቫቲካን ትፈለጥ ግን ቫቲካን ኣይኮነ ፋንድ ዝገብራ ዝነበረ እዞም ናይ ኣቕሽሽቲ ናይ ካፖቺን ዝነበሩ ኣቕሽሽቲ ሶም ተኣሽሙ ዝገብርዎ ነይሮም እዛ ቤት ትምህርቲ ተቓ እዚ ቤት ትምህርቲ እዚ ክዕፁ ኣብ ዝጀምረሉ እዋን ሓደ ክላስ እናኸፈቱ ቀፂሎም ማለት ቱክ ኦቨር እታ ናይ ቤት ትምህርቲ ዩኔስኮ ትበሃል ዝነበረት ብካቶሊካዊት ቤት ትምህርቲ ከዓኒ ኦንሊ ሃይ ስኩል ኣብ ከሰላ ዘላ ብኣቶም ትካየድ ከም ዘላ ክሕብር ይፈቱ ኣብዚ እዋን እዚ ከዓኒ ብዙሓት ተምሃሮ ካብ 700 ንላዕሊ ተምሃሮ ዝመሃሩሉ ቤት ትምህርቲ እዩ ኣብዝኣክል መስለኒ حرق سبخة بالتلفون تلو خب خير يا من الناخي توسخت تو تلك وين كنت نقرا ناخي أبزانت بزيا هو تفلالي عمتات تفلالي بزحنا سدتنياتات مصنيرو اب السودان مالتيو سقا حجوين unfortunately اي تطوي بلني دا قدد دا بزحيد ما تصدلو خونتات نقولنا بروهيو يا انا زي مصا كله عمت ببزحي ዳግመ ወረራ ዝነበረ ደርግ ዝምለሰሉ ይነሩ ብብዝሕ ስደተኛታት ተራእዩ ማለት እዩ እቲ ቤት ትምህርቲ ብጣዕሚ ኣድላይነትና ኣገዳስነቱን ነይሩዎ ማለት እዩ ከምዚ ይመስል ከመይ ዝክርየት ናትኪ ናይ ምምሃር ግዜን ኩነታትን ናይ ምምሃር ብቕዓት ከብመሰረቱ ከመይ ዝክርየን ከመይ ነይሩ ንዝቕፅል ሂወት ከመይ ጠሊቂ ቤት ትምህርቲ ክትኣቱ ከለ ዝኾነ ሰብ ክኣቱ እንከሎ ኤንትራንስ ኤግዛም ዝበሃል ነይሩ ፈተና ተዋሂብካ ሓሊፍካ ኢኻ ተኣትዎ እቲ ቤት ትምህርቲ ነይሩ ብኡ መሰረት እቲ መርመራ ተኻፊለ ከም ሰበይ ኣትየ ማለት ኩሉ ከምኡ ነይሩ ትመእተዊ ሌላን ጉሌላን ዘይብሉ ብማዕረ እታ መርመራ ዝሓለፈ ይኣቱ ዘይሓለፈ ይተርፍ ነይሩ ማለት እዩ ኣነ ሓሊፈ ኣትየ በይነየ ነይረ መብዛሕትና ስድራ ቤት ኣይነበሩናኒ ኣብቲ ግዜቲ ብጣዕሚ እቶም መምህራንና ከዓኒ ከም ወለድና ኮይኖም ከም መምህራናን ኮይኖም ይኣልዩናን ይመኽሩናን ይምዕዱናን ነይሮም እዚ ካብቲ ዝደሊ ንዓይ ኣገዳሲ ኮይኑ ዝስማዕኒ መምህራን ካበዮም ተኣኪቦም ንባዕሎም ነቲ ሕቶ ከዳሉ ከለዉ ከቲ ተመክሮን ብቕዓት እቲ ዝበሃል ከመይ ነይሩ ሕጂ ተመሊስክ ድሕሪ ክዝክር ይኸለ እምበር ሽዑካ ንሽተይ ከም ትነብር ፍሉጥ ነገር እዩ ሕጂ ካብ ክንደይ ክፍሊ እዮም ከመይ ዝፍትኑኻ ክንዚ በፂሖም ዝበልካዮም ድዮም ንዕኡ ኣብ ግምተት እዮም ዝፍትኑኻ ዋላስ ካልእ ሜላ ነይርዎም እቲ መርመራ ዕድመ ወሳኒ ነይሩ ዕድመናትካ ቼክ ገብሮ በቲ ዕድሜኻ መሰረት እዩ ነይሩ እዚኣ ቨሪ ኢምፖርታንት ኣብ ግምት ተኣቱ ማለት እዩ ሰብ በቲ ዕድሚኡ በቲ ደረጃ ከፍሉ ይኣቱ ነይሩ ማለት እዩ ርዮም ዕድሚኦም ዓበይቲ ዝኾኑ ይተርፉ ነይሮም ዋላንቲ መርመራ ተሓሊፎሞ ብምክንያት ናይ ዕድሚኦም ይፈላልይዎ ነይሮም ማለት እዩ ወናይ ፀገም ኣይነበረነ ኣትየ ስጋዕ መጨረሻ ሰጢለ ተማሂረ ማለት እዩ ተመማህራን ከዓኒ ብጣዕሚ ካብ ተፈላለየ ብሄረሰብ ናይ ኤርትራ ዝመፁ እዮም ነይሮም ተጋደልቲ ነይሮም ሲቪል ነይሮም ህውስዋስ እዮም ነይሮም ተመማህራንና خير بقولك كم بقولك حرة تبغى اوكي تي مجمرتا تي ابتسم مع زنبري
ጀብሃ ባዕላት ከተመሓዳድሮ ስለ ዝነበረ ከምዚ ሳባ ዝበለቶ መምህራን ካብ ሜዳ ድመፁ ነይሮም ካብ ከተማታት ከዓኒ ደቕረቦም ነይሮም እዞም መምህራን እዚኣቶም ከዓኒ ዩኒቨርሲቲ ሌክቸረርስ ክኾኑ ዝኽእሉ መምህራን እዮም ነይሮም ግን ነዛ ቤት ትምህርቲ እዚኣ ኣብ ፅቡቕ ንኸብፅሕዎም ተምሃሮም መፃኢ ዕድላቶም ከንቱ ንኸይጠፍእ ንናቶም ጠቕሚ ናቶም እንታሽሙ ገይሮም ተሰዊኦም ልና ተበልና ኣይጋነናን እምበር ኣብ ካልእ ቦታታት ከይዶም ሰሪሖም ኣብ ካልእ ኦርጋናይዜሽን ሰሪሖም ብፅቡቕ ናብራ ዝበለፀ ናብራ ክነብሩ ዝኽእልሉ ኩነታት ነይሩ እዩ ሱዳን ኣብቲ እዋነቲ ግን ንዓና ክብሉ እንታሽሙ ገይሮም ካሪክለም ከማን ኣይነበረን ኣብቲ እዋነቲ ንሕና ክንጅምር ከለና እቶም መምህራን ባዕሎም ካሪክለም ገይሮም ዘቕረቦ ትምህርቲ ነይሩ መንፈስ ስለ ዝነበረ ናይ ብሓቂ ምክንያቱ መምህር ማለት እንድሕር ክንርኢ ኮይና ለውጢ ኣብ ተምሃሮ ናቱ ክገብር ድኽእል እዩ መምህር ዝበሃል ስለዚ እዚኦም መምህራና እዚኦም ከዓኒ ለውጢ ንክንገብር ዘለና ብራይተር ፊውቸር ንክህልወና ብዝብል ሕልና ጥቕሚ ናይ ትምህርቲ እንታይ ምዃኑ ሰብ እንተተማሂሩ ብፅቡቕ ናብራ ክነብር ብዝብል ኣተሓሳስባ ዳይሬክት ይኹን ኢንዳይሬክትሊ ይኹን ኢሞሽናል ሰፖርት እንሃቡ ትምህርቲ ተስፋ ከምዘይንቆርፅ ካብ ትምህርቲ ንኸይንቋርፅ ኢንዳይሬክትሊ ኣዳልዮምና ማለት እዩ ገሊኦም ኣለዉ ተምሃሮ ቤት ትምህርቲ ዩኔስኮ ዘይወድኡ ተምሃሮ ኣለዉ ግን እቲ ዝነበረ ኣብቲ እዋን እቲ መምህራና ከም ብፆትና ኮይኖም ከም ኣቦታትና ኮይኖም ዝኣልዩና ዝነበሩ ኢንዳይሬክትሊ ዘመሓላልፍዎ ዝነበሩ ትምህርትታት ኣስተምህሮታት ነይሩ በዚ ምክንያት እዚ ከማን ገሊኦም ኣለዉ ዩኔስኮ ከይወድኡ ግን ተስፋ ከይቆረፁ ናብራ ናይ ኤርትራዊ ፍሉጥ እዩ በትን እናበሉ ግን ኣብ መጨረሻ ኣብ ትምህርቲ ከም ኣነ መጠን ማለት እዩ ክንደይ ሰሪሐ ኣብ ካናዳ ግን መጨረሻ ግን ትምህርተይ ተማሂረት ኣብዚ በፂሐ ዘለኹ እዞም ብሂወቶም ዘለዎም መምህራን እናመስገንኩ እዞም ብሞድ ተፈለዩና መምህራን ከዓኒ ኢንሻአላህ ረቢ ርሐመሎም እናበልኩ ኣብዚ በፂሕናዮ ዘለና ንሕና ዘብፅሑና መምህራንና ስለ ዝኾኑ ዝለዓለ ምስጋና ይብፅሓዮም ይብል ወናብታ ሕቶይ ቁርብ መሊስ ክለያ ኣለኸ ንዝቕፅል ሂወት ንክልተ ይኽእል ማለት እዩ ካብ ወፂኹም ትምህርቲ ስለ ዝቐፀልክን ማለት እየ ከመይ ነይሩ እቲ ናቱ ፅልዋ እቲ ናቱ ኣበርክቶት ኣብኡ ዝተምሃርክኖ ናይ ምምሃር ተመክሮን ዝኽርን ኣበርክቶን ከመይ ነይሩ ንዝቕፅል ሂወትክን በብሓደ ክትምልሳለ ዋላ ኸይርያ ባህሊ ክትቅፅልለይ ኦኬ ከም ኣነ መጠን እቲ ትምህርቲ ዋላ ብኹነታት ናይ ናብራ ትምህርቲ ኣቋሪፀ ንነዊዕ ዓመታት ፀኒሐ ክኸውን ንኽእል ግን ኣብቲ ሓንጎለይ ኣሎ ኣነ ትምህርቲ እንድሕር ተማሂረ እየ ናብራይ ክመሓየሽ ዝኽእል ዝብል ሕልና ግን ስቲል ኣብቲ ሓንጎለይ ነይሩ ማለት እዩ ስለዚ እቲ ዝነበረኒ ሽግራት ኣቃሊለ ግን መጨረሻ ኣብ ትምህርተይ ተመሊሰ ባችለር ኦፍ ሳይንስ ኢን ነርሲን ወዲአ ኣዝ ሬጅስተርድ ነርስ ይነጥፍ ኣለኹ ሕጂ ኣብ ካናዳ ስለዚ መጨረሻ ንዖም ምስጋና ይብፅሓዮም ባህሊተ ሰባኸ እንታይ ኣሎ ኣብዛ ነጥብ ትውስኸለይ ብናተይ ወገን ብጣዕሚ ካብቲ ዘድንቆን ኩሉ ግዜ እንዳመስጎንኩ ዝኸይድ ኣብኡ ዝተምሃርክዎ ቋንቋ እንግሊዝኛ ጥራሕ ኣይኮነን ዓረብኛ እውን ከመይ ጌርና ከም ንፅሕፍ ከም ነንብብ ኣብቲ ዓዱ ስለ ንቕመጥካ ትዘረባ ናይ ግድን ዲ ክትዛረብ ግን ኣብቲ ቤት ትምህርቲ ብፅሕፈትን ብንባብን ኣዘ ሳብጀክት ተማሂርና ብጣዕሚ ንዓይ ኣብ ናይ ሕጂ ስራሐ ደሎ ብኩሉ ቋንቋታት ይትርጉም ዘይ ምክንያት ወላ ተሰዲድና ክንመፅእ ከለና ትርጉምቲ ኣይደለናን በቲ ብቑዕ ሒዝና ዝመፃና ኣይተሸገርናን ማለት እዩ ኣብዚ ናብራና እንዳገበርኩ ማለት እዩ ናብራይ እንዳገበርኩ ውላድ ሰለስተ ወሊደ ቆልዑት እንዳዕበኹ ከዓ ተማሂረ ማለት እዩ እዚ ትምህርቲ ወላ 7 ዓመት ይውሰደለይ እምበር እቲ ናይ ዩኒቨርሲቲ ደረጃ ዝተምሃርኮ ኣብ ግዜኡ ወላ ብሓፂር ክውድኦ ተደይከኣልኩ ቀስ እንዳበልኩ ወዲአዮ ማለት እዩ እሞ እንዳሰራሕኩ ማለት እዩ እዚ ንዓይ ብጣዕሚ ኣብ ሂወተይ ዓብይ ለውጢ ምፅኢለይ ማለት እዩ ዋዕ ተምሃርኩ እዛ ቤት ትምህርቲ ኢለ ኩሉ ግዜ እንዳመስጎንክ እየ ዝኸይድ ማለት እዩ ክሳብ 12 ከም ዝተምሃርክ ነይርክን ምስለን ድሕሪ ተጋጊየ እቲ ናይ ማትሪክ ፈተና ኣብኡ ነይሩ ድዩ ትገብራ ነይርክን ዲኽን እንድሕር ትገብራ ነይርክን ከመይ ነይሩ እቲ
تي ميزانون تي تقبل إنه أبكال هجرات أيوة تي ماتريك غيرنا عندنا جن بنتين ترف نيرنا مسيلك أبتي إنجليزية إنجليزية يبرتعنا مبزحتهم أبكم نترف جن بتغال سابجكت حلف مالتي توقع إنجليز جن نادينا سلزي كونه يخبدني ربتنا عد إنجليز ستاندرد يوز GCE بلو بتعمي كفيديو جن نص إنجليز تعرف كمالت كابكال أقوارص أكانيو حجي يونيفرسال خطأتو تينات كا ترانسكريبت رح مدحت واحد نصقلها حجي انت حاطط تبتي يونيفرس مالتيو اذا بيت مرتزي بقانقا انجليزيا دي تمهركم ولا بعربيكم تمهركم يرغاغصو مالتي انجليزيا هم زخونه كابتا بيت مرتي دبداب ليتر امصلنا بعلو من كونتاكت غبرو بمرت بيت مرتي ناتي حجي دبداب تلاقيكم مالتي ميكيل غابر نكس سماي وارسو او تلاقيكوت ملختي نسو مليسو بالانجليزيا حمد نبرت بيت مرتي ارغاغصلو بو كم ادالت بزي حدا شجر تمزجيبه مالتي فلت حلوين يرو مالتي هو بتعمي تي ناتو كواليتي سي عليني طبعا كابزينا تزعل يا مصطفى دو شاي تفكر لينا يا افكار أبدأ قرتي أنا جدي خي حطرنا نمالت إلى دون طرقو نجاراتالو كم زي سبعة حفتنا جبلتو تبيت مرتي بذكاء الدالونا مالتي جن تي ماتريك نقبرو دنا برنانا عاد إنجليز درجة سلزنا بري مبزحتينا تمهرو توم أب إنجليش دحرفو دنا برو وحدات يوم جن نحرفو تسابجكتس جن أب إنجليش نترف مالتي بزي مخنيات دي ولا بإنجليزية تعرفك أيتم هاريني حمالة يكونن أنا أحفاد يونيفرسيتي خرطوم كابو جراجويت جيري كاب سكول أوف فاميلي ساينسز بس أنا جدي أنا حتصري لي نتيرات أني حمالتي هو نبت عادي سؤال المتينا نبت قند بيجي سنة زلوا أوكي so دحريو جن أبدا عدي مثل ما تأخو خمسة جبلاتو تبي تمرتي was very very qualified entrance exam راح يجرب إنجليش أيتم هاركونا بكندا I took assessment test better assessment مش حالفكو immediately apply غير مالتي university and then I finish the nursing ودي مالتي جينا بتزعبي سيلغ المزينا السخاء حد وجن أبزق زي زخاء أكمل كنا تطلعوا بالحدود خد ملو سوينا كميو جن كندي إذا أخلو تمهارو أم تمهيرهم سخن كلا خنن دحري خنن نخندي إذا أخلو تمهارو أم هيرو تم تمهارو خنن مير راخودو مناتكم مستا خنقولو معبايتكم خنقولو الناس خنقولو تراخودو كمية يدنا زلوا خنتات وكمية يردنا دحري أم أوز تمهارو اوكي بس عباتي خنا زهر من دحر كنا ابتوانتي كاب شابعي كساب عسرت حدا خفيتهم مالتي مقنياتو تي تمهراي دنبري ابكسلا قال لي تمهارو الله كل تعمد 3 عمد كاب تمرتي اقاريطهم افسد دحلفو تمهارو سلازنبرو قالوا امك اني شعود ومصو سدد دمرحو سلازلو عامتات زي يطفئوا نقول ناتنا يعني as a transition they were able to accommodate يعني نتم تمهرو أدال يومنا مالتي each class حمسة نيروفتو وان نحنا دنبرنا له مالتي in each class كاب شابعي كساب شامناي الدحر دترفه خاني يترف مالتي وتدحر يدو متصدلو كلاس بحمسة خجمبرون كله تو شامناي تاشعي كابون العلو زلو خاني دترفه تمهراي بإكزام جيرو substitute يقبرون يرو زي حجز شابعي زي بيت مرتات نيرو elementary schools ولا إذا حجينا كاثوليكاويت بيت مرتي إذا حجي حساب 10 طفلي تمهر دلا بيت مرتي أبغى مهارو تمهارون يروم قالوا كمان بزحات ودبات دخفتوا بيت مرتي نيرو كساب شادي شاي يدالوم أب شادي شاي نشاو عيك أتوجن مرمرة جيروم يأتون يروم مالتي سلذي اتي تمرتي نخلو تخفيتو كم زنبري توم مهران كاني ملو حلنا the quality of education to improve life دبل امنت سلجنا برم ازون ابون طرح تطوايبلن كلت كيروم نابانا ام حلالي فمو still ساتهم they shape our انت اشمو مناتنا ابزب تحمنا دلو مهرانا مقانو كحبر فتو طبعا دحري أوز تمهاركم مسات تكون تقولوا معباين من الأسم تكون تقولوا دحري ترخبوا دو بزعبات بيت مرتين تاي تقول حجي بزعبات العلامة خلنا نزار بينا قد كسب بزي حجي خير تاي تقول نير انت بيت مرتقى بكم نتطلعوا كمل سالكا اوكي مستم تمهارو مالتي ابزي
ደገ ተማሂርና ዝወፃና ፋሒልና ኢና ዘለና ሓደ እኩል ተፋለጡ ኣብ ሙሉእ ዓለም ኣብ ሙሉእ ዓለም ኣለና ክብል ይኽእል ንሕና ዘይነጠብናዮ ኣውስትራልያ ኣውሮጳ ሙሉእ ካናዳ ኣሜሪካ ኣለና ሕጂ እቶም ኣብዚ ካናዳ ዘለና ሕጂ ብመጠኑ ንራኸብ ኢና ጌርና ነርና ሪዩኒየን ጌርና ነርና ዝሓለፈ 2 ግዜ ጌርና ነርና እቶም ኣብኡ ክንመሃር ከለና ካብ ዝተፈላለየ ከተማታት ናይ ኤርትራ ኢና መፂና ኣብኡ ልክዕ ከም ኣሕዋት ኢና ኮይና ተፋሊጥና በባህልና ባህልታት ዘይንፈልጦ ነበርና ከማን ፈሊጥና ወላ ኤርትራውያን ንኹን እምበረ ብዙሕ ነገራት ኣፍሊጠትና እዚኣ ቤት ትምህርቲ ታሪክ ናይ ኤርትራ ወላ ኩሉ ሙሉ ባህልን ካልቸርን ኢልካ ሕጂ ኣብኡ ተፋሊጥና ካብ ዝተፈላለየ ኣውረጃታት ናይ ኤርትራ ኣብዝኻ ተሰዲድና ካፋሒልና ማለት እዩ እቶም ኣብ ጥቓ ደለና ሕጂ ወይ ናይ ቀረባ ሕጂ ካብ ሓደ ከተማ ኣነ ኣብ ቁርደት የተወሊደ ዓብየ ከተማ ቁርደት እቶም ምሳይ ዝዓበዩ ብዝያዳ ምስኦም ቅርርብ ኣለኒ ማለት እዩ ወላ ብስደት ምስተሰደድና ንራኸብ ብዙሕ መራኸብ ኣለካ ማለት እዩ ንስቶም ካልኦትካ ደቂ ስመራድዮም ደቂ ካልእ ደቂ ኻረን ደቂ ገለ ኸዓኒ ኣብ ጥቓኻ ተለው ወይ ድሃዮም ተለካ ብፍላይ እቶም ደቂ ክላስካ ምሳኻ 6 ዓመት ዝኣክል ምሳኻ ዝተማሃሮሲ ኣሕዋት ኢኻ ማለት እዩ ፅቡቕ ርክክብ ኣለና ኣብ ዝኾነ ውራይ መርዓ ድዩ ገለ ድዩ ንካፈል ኢና ንራኸብ ኢና ከምቲ ትደልዩ ኣይኮነኒ ራሕቂ ኣሎ ፋሒልና ኢና ደለና ግን ብመጠኑ ንራኸብ ኢና ቶም ንቀራረብ ፅቡቕ ከይዳ ሕጂ እንታ ክትምልለይ ደሊ ኣብኣ ከለኺ ነቲ ቤት ትምህርቲ ብዝምልከት ከርክባት ትገብሩ ዶ ብዘይካ ሕጂ ሓሲብኩሞ ዘለኹም ስቅድሚ ሕጂ ርክባት ትገብሩ ነርኩም ዶ ሓደ ካልኣይ እቲ ቤት ትምህርቲ ሕጂ ኣብ ምንታይ ኩነታት ኣሎ እዛ ቤት ትምህርቲ እዚኣ ኩላትና ኣወለን ተምሃሮ ዩኔስኮ ዝነበርና ከም ተምሃሮ ዩኔስኮ መጠን ብመንፈስ ምትእስሳር ኣብ ኩላትና ነይሩ ማለት እዩ ኣብዚ ቀረባ እዋን ግን ብሊና ጀሕራይ መምህርና ሚካኤል ጋበር ንዕኡ ናይ 30 ዓመት ዝኽሪ ተገብሩሉ ከለዉ ረብርሓመሉ ብሊና ጀሕራይ ከም ተምሃሮ ናቱ መጠን እቲ ኩነታት ኣድማዒ ንክህሉ ንገለ ተምሃሮና ኮንታክት ገይሮሞ ማለት እዩ ኩነታት እዚ ዕድላት እዚ ከዓነ ንሕና ከም ዕድል ተጠቂምናሉ በብሓደ ተኣኻኺብና ማለት እዩ እቲ ኢቨንት ናይ ሪና ናይ ናይ ብሊና ጀሕራይ ዝነበረ ብፅቡቅ ተደምዲሙ ማለት እዩ ኣብቲ እዋን እቲ ንሕና ካብ ተራኸብና እቲ ናፍቆትና ዝነበረ እቲ ሕውነትናን እርክነትናን ግርማ ንክነልብሶ ቀፃልነቱ ንክነረጋግዝ ንሕና ማሕበር ናይ ተምሃሮ ዩኔስኮ መምሃራንን ተምሃሮ ነበር ኣልሙነ ደይንገብር ዝብል ርእቶ ቅሪብና ማለት እዩ ብመንፈስ ግን ምትእስሳር ስለ ዝነበረና ድሕሪ 4 ዓመት ዝረኸብናዮም ተምሃሮ እዮም ከምቲ ናይ ቀደም ሕውነትና ቀፂሉ ዳርጋ 3 ሕጂ ዝመፁ ዘሎ ምርኻብና 5 ሪዩኒየን ማለት እዩ እናቐፀልና ሕጂ ናትና ኣልሙኒ ከፊትና ነዚ ቤት ትምህርቲ እቲ ቱክ ኦቨር ዝገበሮ ዩኔስኮ ብካቶሊካዊት ቤት ትምህርቲ ዝመሓዳደር ዘሎ ላዕለዋይ ደረጃ ሰከንደሪ ስኩል ኣብ ከሰላ ዝርከብ ኣብዚ እዋን እዚ ኣብ ሕማቅ ኩነታት ፋይናንሻል ፕሮብለም ስለ ዘለዉ ንዓኣቶም ንምሕጋዝ ብኦፊሻል መንገዲ ተጠርኒፍና ብሓንሳብ ኔትወርክ ጌርና ዲስካስ ጌርና ሰስቴይነብል ሄልፕ ንክንገብረሎም ንቃለስ ፀኒሕና ማለት እዩ እዚ ኩሉ ተገይሩ ሕጂ ኣብ ፅቡቅ ኩነታት ኣለና ንመብዛሕትኡ ተምሃሮ ዝነበሩን ወላ ተምሃራይ ዘይነበረ ከማን ነዛ ቤት ትምህርቲ ቻሪቲ ክገብር ሓገዝ ንክገብር ዶኔት ንክገብር እንተኣሽሙ ጌርና ንዕለት 7-6 ዓብይ ኣኼባ ፀዊዕና ኣለና ሆፍሊ ሙሉእ ሰብ ብዙሕ ሰብ ክመፀና ተስፋ ንገብር ነዛ ቤት ትምህርቲ ዘላ ንክንሕግዝ ማለት እዩ ፅቡቅ ሕራይ ሰባ ምስኡ ዝኸይድ ሕቶ እዩ ዘለኒ እታ ቤት ትምህርቲ ኣብ ከመይ ኩነታት ኣላ ክንደይ ተምሃሮ ኣለውዋ እንታይ ዓይነት ሓገዝ ትደልላ እቶም ኣብኡ ዝሰርሑ ዘለዉ ወይ ኣበርክቶ ዝገብሩ ዘለዉ ዓቕሞም ስለዝወሓደ ድዩ ዋላስ ተወሳኺ ተምሃሮ ስለዝመፅዎም ድዮም እቲ ኩነታት ከመይ እዩ ሕጂ ዘሎ هو እቲ ኣብቲ ርእሲ ዝነበሮም ካብ ልክዕ ክንደኦም እዮም ተወሲኾሞም ዘለዉ ሕጂ ዕፅፊ ኮይኖም ኣለዉ እቲ ዘለና ሓበሬታ
ምክንያትኩም መግበሪኡ ከዓኒ እቲ ናይ ውግእ ሲቪል ዎር ናይ ሱዳን ዝተላዕለ ብብዝሒ ኤርትራውያን ካብቲ ዓበይቲ ከተማታት ካብ በዓል ካርቱም ንኸሰላ ተሰዲዶም መፅኦም ኣለዉ ማለት እዮም ኣብኡ ነይርዎም እዩ ማለት ቤት ትምህርቲ ካርቱም ነይሩ እዩ ሕጂ ግን ካርቱም ከም ትሪኦ ዘለና ስለ ዝኾነት ንኸሰላ መፅኦም ኣብዚ ቤት ትምህርቲ ደቆም ንኽእቱ ይግደዱ ማለት እዩ ሕጂ እቲ ፅበት ዋሕዲ እቲ ኩሉ እቲ ሕፅረታት ስለ ዘሎ ነዚኣ ቤት ትምህርቲ እዚኣ ናይ ሓገዝን ኩሉ ዘድሊ ዝያዳ ኣብ ሰዓት እዚ ስለ ዝኾነ ኣበርቲዕና ተመያይጥና እዚ መፍትሒ ኣምፂና ደለና ጌርና ንኽንሕግዛ ክንገብር ከዓ ንኽእል ኢና ኣብ ዝለዓለ ኣብ ዝበለፀ ደረጃ ስለ ዘለና እቶም ኣብኣ ተመሃርና ብቕዓት ኣለና ክእለት ኣለና ጥራሕ ተወፋይነት እዩ ዝሓቱ ወይ ከዓ ናይ ምስማዕ ከመይ ጌርና ንረኽቦም ከመይ ጌርና ነዚኦም ፋሕ ኢሎም ዘለዉ ተመሃሮና ኣብዛ ቤት ትምህርቲ ተመሃሩ ከመይ ጌርና ኣብ ሓደ ናምፅኦም እምበር ክሕግዙ ምዃኖም ፍሉጥ እዩ ርዱእ እዩ كرياس كمسا حجي أب ناي منتهي من محدار يزلوا تحت من يزلوا حجي من محدار زملكات من محدر لون قطبة زملكات من يزل علي ملاي زبلوا زلوا نايت خنثات نجارن مدحريو ده هذا أني تصمت واجوا أخر زي كوين تعود صام على تبيت مرتي كم تمارا خنتاي بخون مالتي اوكي زي بيت مرتي دي كمتي قد محجي تقول سكو ب قصدي أقششتي ناي كابتشين انت اشو محبر ياتم محادر نيرا كن دحري كوفيد 19 اتبحل في ابا مارينا هايلي عرفوا له وان بزحات اقششت كمان انت اشو مدخونو له وان سلازي نبره اتركب ابعد طليان نبره تقاريصو مالتي خفتا بيت تمرتي እንደገና አባ ገብራይ بيد مريم كأني إن شاء الله عدمي وميانو حيو إن شاء الله بكسلا يركبوا نعدت إليان كيدو كنت أشمو خكايد كمان عدل أي ترحبان سلازي إتي financial problem بتعمي حمق نيرو ناي بحكي إتابي تمرت كمان أب جماجم ناي معصاو دبت حتى لقوان كمان كركب يخيليو قل من أسات تمهرو نيرو مابزاك بيونسكو تمهرو وقال لي كأني أب يونسكو دي تمهارو أب بمجمرتا أبزا كاثوليكاويت بيت مرتي تمهارو جنبرو درخبو جنبرو من أسات نيرو من خمسهم كمان على يكونوا أساتهم أبزي وانزي ገንዘብ ኣዋፂኦም ፋንድራይዚንግ ገይሮም ቻሪቲ ለሚኖም ዶኔሽን ኣኪቦም ይሰዱ ነይሮም ማለት እዩ ሰዲዶም ሓደ ክልተ ግዜ ንሕና እውን ምትእኻኻብና ኣብቲ ተጀመርናሉ እዋን እዚ ኩነታት እዚ ብምፍላጥና እዚ ኣሉሙኒናትና ምስ ተገብረ ኤመርጀንሲ ፋንድ ኢልና ብጎ ፋንድ ኣኪብና ከዓኒ ገንዘብ ሰዲድና ኣላ ከዓነ ሓንቲ ኦርጋናይዜሽን ኣብ ሱዳን Canadian Eritrean Youth Development تبل كأني تقربوا ذل حاجز بتعمي نمسجن كساب حجة خمانين ساعتهم كان بزح يحجزوا معلو نزي overcome نمقبار كأني ذي ألومني تمشريتو مالتيو ذي ألومني كأني بزبالة بزتصففه الجباب نبزحات تمهارو نبرن ندونيشن كقبرنا زخلو أحواتنا يكونوا وضعتنياتات نعاتهم نمبصح ديسكتوب أبليكيشن بشوم نايدا ألوميناتنا Eritrean Refugee Senior Secondary School كسلا اتبل إذا حجيت شر جرنا جرو هذا اللي حونا شيء نعات مسرتنا مالتي زخونا نجر ذي organization زخاني نزا organization يو أبتينا يمم حدارنا بيت مرتي زقتوا نجارات يقولون انتهي نحنا أبزي جنزب أكيبنا إذا بيت مرتي كاب معصو كانت حنا زوم تبقى أبو جمهارو دلو من أسيات أحواتنا ندكنان سماهيرهم أبزي نحنا طبق إحنا يدلنا خمون خبطحو بفاينانشال يكون بمورال يكون أبنتكن كونم بشاريتي يكون بزخونة من قدسات بدونيشن جرنا زم أبالاتنا خاني زم أبي يونسكو جنبورو خاني ريجسترد جرم sustainable كم دي أبو ورحاوي وتسيد أكايدنا نجنزب أكيبنا نخنجبر أبتي كم تي أبتي بايلو دلون internal بايلو ألو زي organization أم خمسة حجين ريو دلنا أفتو home page it is easy to log in erss.k.com أبدم تأتنا خاني أفتو home page
about us, history, activity, contact to sign up. እዞም register ዝኾኑ ኣባላት እንተኣሽሙ ክገብሩ ክእሉ እዮም ሳይን ኢን ገይሮም register ገይሮም ክቕፅሉ እቶም register ዘይኮኑ ከዓኒ ዶኔት ንክገብሩ እንድሕር ዘልዮም ከዓ ነዛ ናይ ዶኔሽን ኣይኮን ደላ ንዓ ፀቂጦም ዶኔት ክገብሩ ቅድሚ ሕጂ ኣብዚ ናይ እንተኣሽሙ ክንገብር ከለና ሪዩኒየን ክንገብር ከለና ተመዝገቡ ኣሕዋትና ኣለው ኣብ መማታ ተማሃሮናትና ብፆትና ብጣዕሚ እናመስገና ሕጂ ከዓኒ በዚ ኣጋጣሚ ከዓኒ ኣብዚ ኦፊሻሊ ረጅስተር ንክገብሩልና ከዓኒ ብክብሪ ንዕድም ሕራይ ሰብኣና ብኸታ ሕቶ ትመፅእ እቶም ኣብኡ ዝተምሃርኩም ማለት እዚ ሕጂ ኮይኑ ዘሎ ወይ እዚ ሕጂ ኦርጋኒፉ ዘሎ ከመይ ትዘራረብሉ ኣለኹም ትነጋገሩ ዲኹም ትሕብርዎም ዲኹም ሕራይ እዚ ንገብሮ ዘለና ሓደ ኣካልናቱ ክኸውን ንኽእል እዩ ግን ክሳብ ሕጂ ንኩሎም በፂሕኩሞም ዶ ካብኦም ትረኽቦ ዘለኹም ግብረ መልሲ ከመይ ይመስል ኣሎ ዝሓደ ኣሎ ካልኣይ ሕቶ ከዓ ክንደይ ዝኣኽሎም ተምሃሮ ዘሎ ሕጂ ብኡ ምስዚ ዘሎ ናይ ሱዳን ኩነታት ወላ እውን ናይ ኤርትራ ኩነታት ቀፃሊ እዩ ዘሎ ብዙሓት ከም ዝህሉ ሓበሬታ ኣለኒ ግምት እውን ኣለኒ ግን ብዙሖም ክንደይ ይኾኑ ይኽእሉ ሓደ እቶም ኣብ ደገ ዘለኹም ኣብኡ ዝተምሃርኩም ከ ንዕኡ ብዝምልከት ትገብሮ ዘለኹም ሓድሽ ነገር እንታይ ኣሎ ኤግዛክትሊ ልክዕ ብትቁፅሪ ክንደይ ከም ዝኾኑ ብቐዳማይ ኣባ ገብራይ እቶም ቤት ትምህርቲ ዘካይድዋ ደለዉ ኣብቲ ናህና ሪዩኒየን ዓዲምናዮም ነርና መፅኦም ነይሮም ማለት እዮም ብዙሕ ሓበሬታ እውን ሂቦም ቁፅሪ ናይ ተምሃሮ እዚ ቅድሚ ዝውግእ ናይ ሱዳን ማለት እዩ እዚ ናይ ውግእ ሕድሕድ ናይ ሱዳን ቅድሚ ምጅማሩ እዩ ነይሩ ማለት እዩ ሕጂ በዚሕኩም ደሎ ፈሊጥና ኣለና ማለት እዩ ሶ ካብኡ እቶም ተምሃሮ ሽዑ ዝመፁ ንገለ ንካልኦት ክውን ሓቢሮም ኣሎ እቶም ሽዑ ተሳተፍና ኣብታ ናይ ቀዳመይቲ ምርኻብና ዝነበረት ፈርሲ ሪዩኒየን መፅኦም ብርክት ዝበሉ መፅኦም ነይሮም ንሳቶም ከዓ ንካልኦት ከዓ ነጊሮም ኣለዉ ዝብል እምነት ተስፋ ኣለኒ ግን ኣነ ከይጠቀስኮ ክሓልፍ ዘይደሊ እቶም ንኣሽቱ ካባና ፀቢቆም ዝነኣሱ ተገዲሶም በዛ ቤት ትምህርቲ ዝገበርዎ ጎፋንድሚ ከይመስኮንኩም ክሓልፍ ኣይደሊን ኣብቲ ኣፋፈ ኩነታት በፂሓ ነይራታ ቤት ትምህርቲ ኣድሒኖማ ማለት እዮም ልዕሊ 20,000 ሓዋፂኦም ጠጠው ከም ትብል ክሰርሕ ከም ትቕፅል ገይሮማ ማለት እዩ ሕጂ ምሳና ተሓባቢሮም ፀቢቆም ካባና ንእስዮም ከም ዝበልኩኻ ደቅናን ደቂ ደቅናን እዮም ዝኾኑ ምስኦም ተሓባቢርና ንሕና ብሓባር ኮይንና ክንሰርሕ እንከለና ብጣዕሚ ዝገርመካን ዝሕጉሰካን ማለት እዩ ሶ ንሶም ንዓና እንዳመስጎና እንዳተመሳገርና እንዳተረዳዳእና ንኸይድ ኣለና ብብዝሒ እውን እሶም ነቶም መሳትኦም እንዳነገሩ ንሕና ከዓ ነቶም ቀደም ምሳና ተምሃሩ እንዳሓበርና ንዑመ እንዳበልና እንዳተፀዋዕና ብዙሓት ሰሚዖም ኣለዉ ዝብል እምነት ኣለኒ እዩ ከዓኒ ካብኡ ዝያዳ ከዓኒ ካባና ካብ ኣፍሊት በለ ክፍሊ ዓለም ዝቕመጡ ኣለውና ንዖም ክንረኽቦም ብዝኾነ ክፈልጡሲ ድሌትናን ትምኒትናን እዩ ሳላ ቴክኖሎጂ ሎሚ ኣብ ዩቲዩብ ድዩ ኣብ ገለ ክወፅእ ከሎ ኩሉ ሰብ ስለ ዝርኢ ክርእይዎ ክእሉ ክዘኻኽሩ ክእሉ ዝብል እምነት ኣለኒ እስኪ ኸይርያ ናባኸ ክመፅእ ሕቶ እቲ ክዋፃእ ዝሕሰብ ዘሎ ገንዘብ ሰብ ኣበይ ኣትሎ ገንዘበይ ናበይ ይህባ ኣለኹ ስለምንታይ ዝብል ሕቶ ክሓትት ባህርያዊ እዩ እሞ ሕጂ ንትምህርቲ ንብል ኣለና ኦኬ ብሓፈሽኡ ግን ብዕምቀት ወይ ካብ ዝርዝር እስከ ኣብ ምንታይ ክውዕል እዩ ዝሕሰብ ዘሎ እንታይ እዩ ዘለዎ ትሕፅረት ናይቲ ቤት ትምህርቲ እንድሕር ዳ ገንዘብ ተዋፅኡ ኣብ ምንታይ ክውዕል ዘሎ እንታይ ከሸፍን እስከ ቅርብ ኣብርሃ ብልና ንሰማዕቲ ዝኸውን ኦኬ እዚ ንሕና ሕጂ ንሓስቦ ዘለና በዚ ዲስክቶፕ ኣፕሊኬሽን ብኡ ዶኔት ዝገብርን እቲ ረጅስተር ገይሩ ከዓኒ ዝግብኡ ዘማልእ እቲ ገንዘብ ምስ ተኣከበ ኣካውንት ንሱ ዝከኣለ ኣካውንት ነዚ ኣሶሲሽን ናትና ናይ ኢአርኤስኤስ ከይከሰላ ዝብል ናቱ ነፍሱ ዝከኣለ ኣካውንት ኣለና ማለት እዩ ኦፊሻሊ ረጅስተር ጌርናዮ ኢና ኣብ ኖርስ ኣሜሪካ ብኡ ክክፈል እቲ ቤት ትምህርቲ ኣብ ፋይናንሻል ፕሮብለም ስለ ዘለዎ ነዚ ፋይናንሻል ፕሮብለም ዘለዎም ንኸነቃለል ትምህርቲ ሰኣን ገንዘብ ንኸይዕፆ ንገብሮ ዘለና ፃዕርታት እዩ እዚ ገንዘብ እዚ ምስ ተዋፅአ ግን ከመይ ጌራ እታ ቤት ትምህርቲ ተመሓዳድሮ ነቲ ናይ ቤት ትምህርቲ ኣድሚኒስትሬሽን እዩ ድምልከት ንሕና ኣብቲ ኣድሚኒስትሬሽን
ኢድ የብልናን the only ነገር ክንገብሮ እንኽእል እዚ ቤት ትምህርቲ ብሰንኪ ፋይናንሻል ፕሮብለም ብሰንኪ ኢሞሽናል ሰፖርት ድከኣለና ንክንገብር ንኸይዕፆ ንሰርሕ ዘለና ተምሃሮ ኢና ማለት ተምሃሮ ነበር ኢና ባህል ኢና ንብል ዘለና እዚ ከዓኒ ትራንስፓረንሲ ዘለዎ ዝኾነ ነገር አክቲቪቲ ዝተገብረ ከዓኒ ኣብዚ እንተኣሽሙ ክግበር ስለ ዝኾነ ይኹን ሰብ ረጅስተር ምስ ገበረ ኣትዩ ሳይን ኣብ ገይሩ ኩሉ ነገር ክሪኦ ዝኽእል ባይታ ተፈጢሩ ኣሎ ንሕና ንፅዕር ዘለና እዚ መልእኽቲ እዚ ኣብ ዝበዝሑ ተምሃሮ ነበረን ሓገዝ ከወፍዩ ዝደልዩ ኤርትራውያን ይኹኑ ወይ ወፃተኛታት ንዓቶም ንክንበፅሕ ኢና ኣብ ዝተፈላለየ ፕላትፎርም ንቐርብ ዘለና እዚ ማሕበርና ዝኸኣኒ ነፍሱ ዝኸኣለ ብናቱ ባይሎውዝ ኢንተርናል ባይሎውዝ ከም ዝካየድ ከዓ ንክሉ ክበርሃሉ ይፈቱ በዚ እዚ መንገዲ ዝኸኣኒ ክንዕወተሉ ከዓ ተስፋ ንገብር እዚ ቤት ትምህርቲ ከዓኒ ከምቲ ቅድሚ ሕጂ ዝዕወቶ ነገራት ኣለዉ ንኣብነት ዝሓለፈ ዓመት ክልተ ደቂ ኣንስትዮ ንዓዲ ጥልያን ሃየር ኤዱኬሽን ክረኽባ ሰዲዶሞን ነይሮም ሕጂ ከዓኒ ኢንሻአላህ ከምኡ ዝኣመሰለ ዕድላት ከዓ ንከጋጥሞም ተስፋ ንገብር ስኸልካ حرك وصلها ኣብታ ዝመልክዕ ኣብታ ሕቶ ሓተትካያ እቲ ቀንዲ ወፃእታት ናይዛ ቤት ትምህርቲ ክራይ እዩ ማለት እዩ እቲ ቤት ትምህርቲ ተኻሪና ኢና ንመሃሮ ነርና ሕጂ ኣብቲ ግዜ ንሕና ክንመሃር ከለና ናይ ንግሆቶም ሱዳናውያን ይመሃሩ ናይ ምሸት ከዓ ንሕናቶም ስደተኛታት ድሕሪኦም ሶም ዝተፈደሱ ንሕና ንኣቱ ማለት እዩ ከምኡ ዝኸይድ ሕጂ ተቐንዲ ወፃእታት ዝኽፈለሉ ማለት ናይ መማህራን በመዛሎ ካልኣይ ናይቲ ቤት ትምህርቲ ክራይ ገዛ ፕላስ ምትዕርራይ ሕጂ እንታይ ሰሚዐ ብዝሓለፈ ግዜ ቀደም ባዕሎም ይዕርይዎ ነይሮም ቶም ሱዳናውያን ነቲ ቤት ትምህርቲ ሬኖቬሽን ማለት እዩ ነቲ ቤት ትምህርቲ ናይ ምሕዳሱ ማይ ከፍርሶ ክእል ዝኾነ ንፋስ ገለ ንዕኡ ናይ ምዕራዩ እቲ ቤት ትምህርቲ እንዳዓረኻ ይድኸይድ ናቱ ወፃእታት ሓቲቶሞም ነይሮም ሼር ክገብሩ ማለት እዮም ምስኦም ክሕግዝዎ እዝታት እዩ ዓበይቲ ወፃእታት ዓይንኻ ዝረአየካ ማለት እዩ እዚኣ ክምልኣልካ ደለ ኣብዛ ተወሳኺ ሽሻይ እቲ ክራይ ሕጂ ይመፅዩ ቀደም ኣይነበረን እታ ቤት ትምህርቲ ትስምምዕ ዝነበረ ኣዛ ብስ መንግስቲ ሱዳን እታ መንግስቲ ሱዳን ቤት ትምህርቲ እቲ ቤት ትምህርቲ ከተበርክት እንድዩ ግን ሕጂ ሓድሽ ነገር ኣብ ደምፀዎ እዩ እቲ ክራይ ገዛ እቲ ኤክስትራ ኤክስፐንስስ which is not ዘይተሓሰበ እዩ ኣብ ርእሲ እቲ ፀገም ዘለዎም ፋንድ ምቁራፁ እዞም መምህራን ኣሎ ግዜታት ብዘይ ደሞዝ ዝመሃሩሉ እዋናት ከዓኒ ኣሎ ሕጂ ኣብ ርእሲኡ ከምዚ ሕጂ ሓፍትና ሳባ ዝበለቶ ክራይ ገዛ ክኸፍሉን ምትዕርራይ እውን ኣሎ ባዕልኩም ማዕርይዎ ዝብል እንተኣሽሙ ከዓ ምፅውን ኣብ ፅንኩር ኩነታት እዮም ዘለዉ ማለት እዩ ሕጂ ንዕለት 7/6 ወይ ከዓ 6/7/6 ዝተሓስበ ነገር ኣሎ እንታይ ከም ተሓስቡ ዘለኹም እንታይ ዕላማ ንምህራሚ ኦፍኮርስ ዕላማ ብባሕደ ክትቀፅል ይሕዩ ግን ሽዑ እንታይ ዘሰብ ዘሎ እስከ ብዛዕባ ዝቕርብ ነገርኒ ኣቆለፍ ኸይርያ እዚ ንሕና ንሓስቦ ዘለና መጀመርታ እቲ ርክክብና ፅንኩር ንክኸውን ኦርጋናይዝድ ንክኸውን ምዞም ናይ ቀደም ዝነበሩ መማህራና ይኹን ተምሃሮ ይኹን በዚ ኣለሙን ጌርናዮ ዘለና ኣብኡ ተመዝጊብና እቲ ሕውነትናን እቲ ዕርክነትናን ዝምድናናን ግርማ ንክነልብሶ እንደገና ከዓኒ እዚ ባይታ እዚ ከዓኒ ንሕና ዲስካስ ክንገብረሉ ኩሉ ግዜ ኩላትና ንሰማምዓሉ ሓሳብ እንለዋወጠሉ ተለዋዊጥና ብኸመይ መንገዲ ጌርና ነዛ ቤት ትምህርቲ እዚ ኣብዚ በለፀ ኩነታት እንብፅሓ በዚ ንክንመያየጥ በዚ ንክንተኣሽሙ ንክንገብር ንክነባራታትዕ ንብዙሓት ሰባት ንክንበፅሕ ኢና ንፅዕር ዘለና እዞም ቅድሚ ሕጂ ከዓኒ ኣብ ጉግል እንተኣሽሙ ዝተመዝገቡ ተምሃሮ ነይሮም ቅድሚ ሕጂ እሶም ከዓኒ ኦፊሻሊ ኣብዚ ናይ ኣለሙኒናትና ንክምዝገቡ እሞ ሳስተይነብል ሃልፕ ንክንገብር ምክንያቱ እንድሕር ዘይተጠረፍና እንድሕር ኩላትና ብሓንሳብ ዘይሰራሕና እቲ ሽቶ ክንውቅዖ ስለዘይንኽእል ንዕኡ ዝኸውን ባይታ ከዓኒ እዚኣ ዲስክቶፕ መስሪትና ዘለና ብኣኣ ብዝበለፀን
ብእንጣሽሙ ዝኾነ ኣገባብ ንኽንሕግዝ ንፅዕር ኣለና ብዙሓት ተምሃሮ ከዓኒ ኣብዚ ክትሓባበሩና ነዚ ዘሎ ኢንፎርሜሽን ሼር ክገብሩልና ኣብዚ ዝመፁ ዘሎ ዕለት 7 ከዓኒ ብዝለዓለ ፓርቲሲፓንት ክህልወና ኣብዚ ነገር እዚ ከዓ ንክተሓባበሩና ምክንያቱ ኩላትና ብሓንሳብ እንድሕር ሰሪሕና ኢና ኣፀቢቕና ክንዕወት ንኽእል እንድሕር ኦርጋናይዝ ዘይኮንና ግን ከምዚ ዝኣመሰለ ባይታ እንድሕር ዘይሃለወና ግን ከምዚ ናይ ቅድሚ ሕጂ ዝነበረ ዋን ናይት ቢዝነስ ቻሪቲ ጌርካ ዲኻ ፋንድራይዚንግ ጌርካ ዲኻ ገንዘብ ኣኪብካ ኢዳን ቀፃልነት ኣይህልዎን እዩ ከምዚ ዓይነት ኣሰራርሓ ግን ንሕና ኩላትና ተጠሪፍና ኣልሙኒ ጌርና እዚ ኣልሙነናትና ከዓኒ ንኩላትና ጠሪፉ ንዘለኣለም ከካይደና ዝኽእል ነዞም ዝመፁ ዘለዉ ጀነሬሽን ከማን ጠሪፍና እዞም ሕጂ ዝመሃሩ ዘለዉ ከማን ምስ ወድኡ ከዓኒ ኣባላት ምሳና ኣብዚ ክቕፅሉ ንዘለኣለም እንሻላ ትሽግር ከዓ ንክቃለል ከምኡ ንሓስብ ዘለና ሰባት ኢና ምክንያቱ ኣብዚ እዋን እዚ ዘለዉ ተምሃሮ ኣብ ሱዳን ዘለዉ ሱዳን ዘሎ ኩነታት ናይ ሱዳን ከባቢኣን ዘሎ ውግእ ቀሳነት እዚ ንገዛእ ርእሱ ሓታ ኣንሴፍ ይኸመኒ ንክትነብረሉ ግን እዚ ኣሎሙኒ ናትና ግን ነዚኦም ተምሃሮ እዚኣቶም ዕድል ረኺቦም ሰላም ረኺቦም ትምህርቶም ቀፂሎም ኣብ ፅቡቅ ክበፅሑ ድልየትና ስለ ዝኾነ ንዕኡ ንኽንዕውት ከዓኒ እዚ ኩሉ ፃዕርታት ነካይድ ኣለና ኣብዚ እዋን እዚ ሆፍሊ ነዛ ዕለት 7 ፀዊዕና ዘለና ወርሒ 6 ብዙሓት ተሳታፈርቲ ንክህልዋ ተስፋ ንገብር ኢንሻአላህ ኩሎም ተምሃሮ ከዓኒ ኣብዚ ኦፊሻሊ ክምዝገቡልና ተመዝጊብና ከዓኒ እቲ ንሓስቦ ዘለና ሽቶ ንክንወቃዕ ከዓ ብሓንሳብ እናሰርሕና ስለ ዝኾነ ብክብሪ ንኩሉ ኣባል ንዕድም ሰባት ምልዮ ነገር ኣለኪቡ እወት ዕላማ ናይዚ ኣሉምና ኢልና ዘለና ኣብዛ ቤት ትምህርቲ ተማሂሮም ዝወድኡ እጃሞም ንኸበርክቱ ኣብዚ ነዛ ቤት ትምህርቲ ቀፃልነት ክህልዋ እንዲት ዕላማ ሕጂ ዓቕሙ ዘፍቀዶ ሰብ ቀፃሊ ማለት ወርሒ እታ እኽእላ ድበለ ካብ ጎፋንድሚ ገለ መንጎ መፂልካ ምሕታት ላዕልን ታሕትን ምባልሲ ቀፃልነት ዘለዎ ከወፊ እዩት ዕላማ ማለት እዩ እዚኣ ከዓኒ ክንገብራ ንኽእል ኢና ሕራይ ዝነበረለኹ እንድሕር ዳ ክጥቀሳለዎ ዝብለዎ ነጥብሎ ኮይኑ ዕድል ክበክነ ሰባዊ ከለኸ ትምልእ ኣለኺ ዝተረስዕ እንድሕር ኣሎ ኮይኑ ከም መልእኽቲ ክሓልፍ ትብል እንድሕር ኣሎ ኮይኑ ዕድል ክበክ ኦኬ ያ በመጀመርያ ኩሎም ቶም ምሳና ዝተማሃሩ ኣብ ዝተፈላለየ ኩርናዓት ዓለም ዘለዉ ሰላምታ ይብፅሓዮ እዚ መልእኽትና ሰሚዖም ከዓኒ ኣወንታዊ ዝኾነ መልሲ ንክህቡ ትምኒተይን ተስፋይን እዩ ኣብኡ እጃሞም ንኸበርክቱ ቀፃልነት ዘለዎ ንዞም ናይ ድሕሬና ዘለዎ ወለዶ ከምቲ ንሕና ዕድል ዝረኸብናዮ ረኺቦም ነፍሶም ዝኽእልሉ ብነፍሶም ክመሓዳደሩ ይኽእሉ ስለ ዝኾኑ እምነት ስለ ዘለና ንኽንሕግዞም ማለት እዩ ያ ሕጂ ኣብቲ ቤት ትምህርቲ ኣዋልድን ኣወዳትን ብሓንሳ ኢና ማዕረ ንምሃር ነርና ከምኡ ኢሉ ቅፅል ዘለውን ዕድላት ናይ ደቂ ኣንስትዮ ኸማን ፅቡቅ እዩ ማለት እዩ ዘሎ ንዓታተን ከማን ብዝያዳ ናይ ምትብባዕን ናይ ምምሃርን ዕድል ናይ ምርካብን ንክህሉ ብዝኾነ ፀገማት ካብ ትምህርተን ንኸይቋረፃ ንኽቕፅላት ቤት ትምህርቲ እንተደኣ ኣሎ ክሳተፋ ንክንገብረን ናተይ ድልየት እዩ ማለት እዩ ኤርያና ባቂ ናይ መጨረሻ ተረስዕል ከለካ ናብ እንዳጠቐስከት ከዲ ኦኬ ብናተይ ድልየት እዚ መፀዋዕታ ንገብሮ ዘለና ኣብ ብዙሓት ኤርትራውያን እስፔሻሊ ተምሃሮ ናይ ዩኔስኮ ዝነበሩ ናይዛ ካቶሊካዊት ቤት ትምህርቲ ዝነበሩን ኩላቶም ንክንበፅሖም ተስፋ ገብር ሓደ እንድሕር ሰሚዑ እቲ ሓደ ንሰለስተ ስለ ዘስምዕ እቶም ሰለስተ ሰሚዖም ከዓኒ ንብዙሓት ከስምዑልና ከምዚ ሕጂ ንፅዕሮ ዘለና እንሻአላህ ብዙሓት ሰባት ንክመፁና ተስፋ ንገብር ኩሉ ሰብ ንክመፀና ዘይተመሃሮ እውን ኤርትራዊ ይኹን ዘይ ኤርትራዊ ሓገዝ ንክወፍየልና ነዛ ሓንቲ ቤት ትምህርቲ ጥራሕ ዘላ ኣብ ቤት ትምህርቲ ናይ ኣብ ከሰላታት ኤሌመንተሪ ስኩል ኣብ ዝተፈላለዩ ክትረክቦ ትኽእል ኢኻ ግን ሰርቲፋይድ ዝኾነ
ቤት ትምህርቲ ግን እዛ ቤት ትምህርቲ እዚኣ ጥራሕ እያ ምክንያቱ ናሽናል ኤግዛም ድሕር ማትሪክ ክደይ ትገብር ኮንካ ተማሂርካ ፎርማል ኤዱኬሽን ኣይኮነን ማለት እዩ 12 ክፍሊ ተማሂርካ እንድሕር ኦፊሻሊ ሰርቲፋይድ ዝኾነ ቤት ትምህርቲ እንድሕር ዘይኮነ እዛ ቤት ትምህርቲ እዚኣ ሰርቲፋይድ ኮይና ቤት ትምህርቲ ንተምሃሮ ናይ ሱዳን ማትሪክ ንክገብሩ ተዳልዎም ዘላ ቤት ትምህርቲ ከምዃና መጠን ኩላትና ተሓባቢርና ነዛ ቤት ትምህርቲ እዚኣ ንኸይትዕፆ እሞ እዞም ኣሕዋትና ደቅናን ተሰናኺሎም መጻኢ ዕድሎም ብኸንቱ ንኸይጠፍእ ንኩሉ ኤርትራዊ ንኩሉ ተምሃራይ ንኽበፅሖሞ ኣብዚ ተሳታፍነት ንኽገብር ብክብሪ ይዕድም ግቡእ ኣብ ቀጻሊ እውን ምዕባለታት እንታይ ኣሎ ክንሓትተኩም ክንፈቲና ከም ግዜኹምን ከም ፍቓድክንን ማለት እዩ ንሎሚ ዝነበረኒ ሕቶታት በዚ ወዲእ ኣለኹ እንድሕር ናይ መጨረሽታ ተወሳኺ ትብልዮ ነገር እንድሕር ዘይሃልዩ ሰባ በዚ ክንውድእና ስለ ኣበርክቶኹም ስለ ዝኽርኽን ስለ ኣበርክቶኽን ንኩልኽን ማለት እዩ ዋላ መሳርሕትኽን ኣብ ግምታት የዛረብ ዘለኹ ኣመስግነኩም ካብ ምስጋና ይተንኪዩ ንዓኻ ንረድዮ ኣለና እዚ ዕድል ዝዝሃብኩምና ነመስገን ከምኡ ከዓ ካልኦት ከዓ ከምኡ ዕድልኩምና ኣፀቢቑ ንኽዝርጋሕ የተድልየትና እቲ መዓልቲ እውን ኣኺሉ ግዜ ቀሪቡ ስለ ዝኾነ የትፃዕረና ቴንኪዩ ኦኬ ኣነ እውን ምስጋናይ ከቕርብ ንሬድዮ እሬና ንሓውና ሽሻይ ዝለዓለ ምስጋና ይብፃሕኩም ንክቡራት ሰማዕትናን ተኸታልትናን ከም ትብልዎ ጋዜጠኛታት ከዓኒ እናመስገንኩ ኢንሻአላህ እዚ ስራሕና ክንዕወተሉ ተስፋ እናገበርና ኣብ ዘንድምድም ፅቡቅ ተስፋ ገበር ዘይተጠቐሰ ክበሃል ኣለዎ ትብሎ እንድሕር ኣሎ ስቲል ከይወዳእና ክልና ዕድል ክበክን ንኽእል ንድሕር ተወዲኡ ግን ዝበልኩን ምዕባለታት ንረኣናኻ ክንረኸብ ክንከድ ኢና ይቐኒየለይ ስንት ተባሂሉ ይኽእሉ ዘለዋ ኣብ ዳሕራይ ግዜኻ ንካልኦት ዕድል ትህብ ተስፋ ንገብር ንሕና ዝረሳዕናዮ እንተሎ ሳቶም ይምልእዎ ፅቡቅ ይቀኒየለይ ቀኒየልና ብሩኽ ለይቲ ንዓኻ ንዓና ከዓ ብሩኽ መዓልቲ ገና ይደሎ ማለት እዩ ሰላም መዓልቲ